كما يمسيكم خبركم تخطاتلتي ساعة 9 تأخيلون لومي ربع حمشت سنة استدالوا زينا وشتن وطان حيزنا لكم قريبنا لنا كتكاتاتولنا بخبر زعدم بيتروس منقص عرس زينا بريزيدنت إسياس تساتفوا قدامي وعلى مراحتي دو كوريان أفريقيا نابد كتما إلسان تخايدو بيت تمرت حرشان تكنيك حجاز ناي كل تعامل تمرت استخدمته 110 شومان تمهارو أمريكا أبي عدي سلدايت نوزواد واروا أقول بلوت صري مايز بروجكت بكل سنة تمريرون روسيان بوركينا فاسو ناب بمعبال وتهدراون صلتاون زمدنا زتفرس معاد كتيمن بريزيدنت سيمين كوريا هاغورو اب بمعبال زمناو اطوار بزلعاله عقمي كتسرح عزيزو اب موداتا 2024 متن عالماو قطباو زغبابه استات 10 ميتاويت فلسح كم زغال تعميتون قدامي وعلى مراحتي دوب كوريان أفريقان بتصادفوا 25 مراحة أفريقيا حبرة أفريقيا بنك لمعات أفريقان كالوتن تمالي تغانيعو لوخ منستر زينا سليمان عثمان عبر نزل أخو تصبصب دانايت قبر هيوت كتغربايا بريزيدنت إسياس أفوركي زتساتفوا قدامي وعلى مراحتي دوب كوريان أفريقان تمالي 4 سنة أب كتما إلسان تخايدوم أبزي بحبر إن قرطو متأي نحبراوي عبيت زلاقنة محزنة بزبل تيما قطباوي بوليتيكاون دبلوماسياون زمدناتاتن متحققازن ممعباز علم وعلا إسران حاموشتن مراحت زركبوهم وكلت 4 شمونتن هاقرات أفريقيا حبرت أفريقيا بنك لمعات أفريقيا كالوتن تساتيفهم بريزيدنت دوبو كوريا يونغ سوك يولن أبومبر حبرت أفريقيا بريزيدنت موريتانيا محمد ولد شيخ محمدن أبزهبوا غازيت أو مجلسي حبراوي عبيت زلقنتن متحققازن نمعوات أب مدنفع قطباوي شركنتن نقداوي وفرن زقبر متحببار نمسفح أب سممع كم اتبتسحه حبيروم أبتو على دوبو كوريا كساب 2030 عام تمرت أب أفريقيا تقبرو وقعو لمعتاو دقف ب10 بليون دولار كب كتبلا كمون كوبانياتات كوريا أب أفريقيا تقبرو نتفتات نقدن وفرن متببع منقست دوب كوريا نأسات 14 بليون دولار نايسدد فاينانساو دقف كم زقبرلن تقلتسوم قلنا زوعلا بريزيدنت إسياسن مسؤوز تقوعز اللوخن مس بريزيدنت سيراليون جوليس مادا بايو منيستر قدات وزعي الجريع أحمد عطاف كمون مس بريزيدنت بنك لمعات أفريقيا دكتور أكيناويمي أدسينا تراخيبو أب ممعبال زمدناتاتن متحققازن ذات يوم بريزيدنت إسياس أفوركي بعد من منغست ريبابليك كوريا أب وعلا مراحة دوبوب كوريان أفريقيا نمستاف بحادة سنيو نابتهاجر كيشو بيت تمرت حرشان تكنيكن حجاز نكلت عمت بعودتات أجرو ميكانيك سنة إنسان سنة أتكلتي سنة معقب ماين حمدن لمعت مصنون كتمهرم سنة 4 دكان استيزركوهم 12 شمتن تمارو بكلت سنة مريغا أبتي سنة سرعات حلافيتا بيت تمرتي ممهر ملأك برهانة بزسمعو قال تمرقتي أبي زحالة فكرة عمت نزنا برات عقي جبراون كل سحاسباون تمرتي بديهم أبزي درجة بمبصحهم يوهانا دحر مبال أبي زوافر لنا يسرح عالم عاوتنا سالتون تمنيون أبي كفلي تكنيكا وتمرتن ميا وسلطانا حلافي جنفر مرقات بقعات جمجمان أتو معشو قبرتن سايب وغنو أبزن زحلفا 4 عامات تكنيكاون مياون تمرتن سلطانا نمعبال أبي كلنا بيت تمرتي سنكينة حرشان حدشن زمناون مسارحيتات كمتاتات وتقيسون تمهرون نزيت أقاتات زي بمزماز تربحت كخونوا تحساسيهم وكل تمرقت بجدا نظام هارم حزب منغستن بعد فاسراح نمخحاس زلوم قربنت ترغاغيصا ام حدار زو عن سبا امباسادر عبد الله موسى موداتا تمهار رخيبم من زلو تمرتن فلطاتن بمرمر كمعبلو ابداغ مهنصتن لمعتن هاجر دما اجامم كعزو تلابيون بيت تمرت حرشان تكنيك نحجاز لو معامت نمبل 23 غزيا زمرقتهم تمهارو 29 باغرو ميكانيك 35 بسنة انسسا 28 بسنة اتكلتي 26 بسنة معقب ماين حامدن لمعات موسنون كخونن كلو
ኣብ 1999 ስሩዕ ኣገልግሎት ካብ እትጅምር 1147 ደቂ ኣንስትዮ ዝርከቦም 3097 ተምሃሮ ኣመሪቓላ። ኤርትራውያን ነበርቲ ሕቡራት ኢማራት ዓረብን ኢጣልያን ውሕስነት ሰላም ብመኸተ ብዝብል ቴማ ብሰንበት 2 ሰነ ዝኽሪ መበል 33 ዓመት ናጽነት ኤርትራ ብዝተፈላለየ መሰናዶታት ጸንቢሎም ከካቦቱ ንዝበጽሓና ጸብጻብ ኣርሴማ ስመሮም ከተቕርበያ بمسرد زبصحنا حبريتا ኤርትራውያን ነበርቲ ሕቡራት ኢማራት ዓረብ ኣብ ዱባይ ኣብ ዘካየድዎ ምዕሩግ ጽምብል ኣካየድት ስራሕ ኤምባሲ ኤርትራ ኣብ አቡዳቢ ወይዘሮ ስዒዳ መሐመድ ጠሃብ ዘስማዓቶ ቃል ህዝብን መንግስትን ኤርትራ በሓያል ናይ መኸተ ክብርታቶም ንኹሉ ተጻብኦታት ሲዒሮም ብሩህ መጻኢ እና ማዕደው ጽምብል ናጽነት ኣብ ዘብዕሉሉ መድረኽ ምብጽሕን ብምጥቃስ ንተሳተፍቲ ከምውን መላ ህዝቢ ኤርትራን ሓይልታት ምክልኻሉን የውሃና ኢላም أكاد سرح بيت صحفة تغلان القنصل إيرترا بدوباين سيمين إماراتن أتو محمد محمود سليم بوغانو ناصرنتان لولاونتان زتوحست هاجر هي بسواتنا هي ابنا نسواتنا دما حدنتا زعقبت بلصقت هاجر مهنات كم زخونه بمتقاس ببهلومن مننتو من زغرع ولدتاتا مملمال ولدن حبرتسبن اجامم كعززو تصوبعهم ኣብቲ አጋጣሚ ንኣስታት ሓደ ወርሒ ኣብ ዝተኻየደ 220 ዓበይትን ህፃናትን ዝተሳተፍዎ ስፖርታዊ ንጥፈታት ዝተዓወቱ ሽልማት ተዓዲሎም እቲ ብዕዙዝ ተሳትፎ ዜጋታት በሓፈሻ መንስያት ድማ ብፍላይ ማዕሪጉ ዝነበረ ጽምብል ህቡባት ድምፃውያን ብዘቕረብዎ መሰናድኦ ደሚቑ ነይሮም خمزيلن كله إيرتراوያን ነበርቲ ፊረንዘን ፓርማን ኢጣልያ ኣብ ዘካየድዎ ተማሳል ጽምብል መሳርዑ ማስጢሞም ሃገራዊ ንጥፈታቶም ብዝለዓለ ከም ዝቕጽልዎ ኣረጋጊጾም ጽምብል መበል 33 ዓመት ናጽነት ኣብ 13 ከተማታት ኢጣልያ ኣቀዲሙ ከም እተኻየደ ዝዝከር እዩ ኣድማዕ ውዳበ ንውሕስ ሰላም ብዝብል ቴማ ብሃማመተ ዘባዓን ሰባ ዝተወደበ ቅነ ውዳቤታት ብሓደ ሰነ ኣብ ከተማ ከረን ብዝተኻየደ ስነ ስርዓት ተዛዚሙ على فيجن فرما متى زبان سبعة وعزاز برخة باب زسمع قال نربع عمتوز تخيل مدب ميا وعق من زنبالتات من السياسة نمبربار ودابيتات نمجمجم كمون هجروا كبرتات المسجارز على مقان بريون أما حدر زبان سبعة أمباسادر عبد الله موسى بوغنوك أتصالنا هاجر بمورس لزوحس هاجر تخبيرا نخد كتصل من السياسة تمهرون تاريخ من كبرتاتهم من بزجبا كفلتون كورسون سلزجبا كم زعينة ودابيتات بتجدس النت كسر حلوها الزخيرون أبتقات أمريكا بحادك 17 جنبات أب كلن وزباتات أب إسران سلسلة عودتات أب استخايدة ودرات نستعوتو جنزباون عينتاون شلمات كعدلن كلن وزباع لعبر عدما قبلل نايز عمت زي كوينا أب عد سلدايت نوزبا دوار وأقول قلت صري ما يذهب بروجكت بخلت سنة تمرقون أتي بمتحوار حزب منجستن استوعد بروجكت 380 فيستو تحزب باسكان أو اشتعدز تهانسات معدل النقطان يتقالل أما حدار نوزبا دوار واتو فروينجل تغرى هيمانوت أبتقات أمي أبزس معمدره أب عدتات نوزبا ببقوانون كم قدام النتاتون مسمار إلكتريك أقول قلت موقع عزيا ماين كالن كوادد مصنح بمتكاس بروجكت ماي عد سالدايت مغتل تناتو كم زخون حبيرون نبرت بوغنم كبيد ناي ماي تصقم كم زنبرم بمتكاس على زي بروجكت كم تقنطط بحاغوس غليصم 300 نبرت زلوا عد سلدايت كاب دباروا نشانخ معراب 18 كيلومتر ريحه تركب اب نوزبا من دفرام من محدار الكبابي غزا غوبو تركب عدي قسيمتي بموهاد حزب منغستن بالعلي 3 مليون نعفا زدلت حتى غرص تواديد لا تتقاميتا اغلغلوت الكتريك كوينا نتي بروجكت نممراق بكلت سنه بستخايده سنه سرعه حلافي اغلغلوت الكتريك زوادو باتو سلمون غبرتنساي ابز سمعو قال قطرات تتقامتي نخونا بعتو بيسرح كم زلو بمتكاس تقمات عدق اسيمتي نزوسدو تبغسون نزغبرو مدغافنا مسكينو أما حدارنو زبا من دفراتو فسكاس وهبت بوغونو متاو أغلغلوت إلكتريكنا بقطرات أكال نايتي محبرا أغلغلوت المسفاح زقبر سعر كم زخونا بمحبر
ተቐማጡ ዓዲ ቀሰየምቲ ንዝረኸቦ ጸጋብ ብውሕልነትን ብውሑስ መንገድን ክትቀምሉ ተላብዩ ኣቐዲሞም እውን ኣገልግሎት ቀረብ ማይ ዘውሓሱ ነበርቲ ብወገኖም ኣብ መጻእ እውን ዝተረፎም ልምዓታዊ መደባት ንምምላእ ብውህደት ከም ዝሰርሑ ኣረጋጊጾም ኣብ ንዞባታት ኣተከሌዛንን ሓጋዝን ብሞያ ክስልጡን ዝጸንሑ 62 ደቂ ኣንስትዮ ዝርከቦም 213 መንእሰያት 29-30 ጉንበት ተመሪቖም እቲ ካብ 3 ክሳብ 6 ኣዋርሕ ዝወሰደ ስልጠናታት ኣሰራርሓ መግቢ ምዝርጋሕ መስመር ማይ ጽገና ጀነሬተራት ምዝርጋሕ ኤሌክትሪክን ጸሓያዊ ጸዓትን ጽርበት ሓጺንን ዕንጸይትን ከምኡን ቀዳማይ ረድኤትን ካራትን የጠቓልል 70 ካብቶም ሰልጠንቲ ጸገማቶም ተለልዩ ምስ ሚኒስትሪ ዕዮን ማሕበራዊ ድሕነትን ብምትሕባር ሰልጠኑ ምዃኖም ክፍለጥ ተኻኢሉሎ ኣቦቱ ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ኣተከሌዛን ኮሎኔል የማነ መብራህቱን ኣመሓዳሪ ንኡስ ዞባ ሓጋዝ ኣቶ ኢድሪስ መሐመድን ተራሞያ ኣብ ምልዋጥ መነባብሮ ብምጥቃስ ወለዲ ኣገዳስነት ዝፍጠር ዘሎ ዕድላት ብግቡእ ተገንዚቦም ንደቆም ከተባብዑ ከምኡን ኣብ ምዕጣቕን ምምዕባልን ማእከላት መንእሰያት እጃሞም ከበርክቱን ተላብዮም ሓላፊ ክፍሊ ፖለቲካዊ ጉዳያት ህግደፍ ዞባ ዓንሰባ መምህር ሳልሕ ኢብራሂም ብወገኑ ሙያዊ ስልጠና ናብ ኣፍራይነት ዘሰጋግር መስርሕ ዳ እምበር ንገዛእ ርእሱ ዕላማ ከም ዘይኮነ ብምሕባር ሰልጠንቲ ንዝቐሰምዎ ሞያ ኣብ ምልዋጥ መነባብሮኦምን ህይወት ሕብረተሰቦምን ከውዕልዎ ኣዘኻኺሩ ዜና መስዋእቲ ገዲም ተጋዳላይ ግደይ ደስታ እምሃ ብ4 ሰነ ኣብ መበል 67 ዓመት ዕድሚኡ ብሕማም ተሰውዩ ኣብ ወርሒ ጥሪ 1975 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1986 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ግደይ ደስታ ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊትን ኣገልግሎት መድሃኒት ውድብን ድሕሪ ናጽነት ድማ ብሞያ ፋርማሲ ቴክኒሻን ሓላፊ ኣገልግሎት መድሃኒት ኣብ ዞባ ጋሽ ባርካ ከምኡን ሓላፊ ፋርማሲ ሃገራዊ መወከሲ ሆስፒታል ሓሊበት ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ገዲም ተጋዳላይ ግደይ ደስታ በዓል ሓዳርን ኣቦ 3 ውሉዳትን እዩ ስነ ስርዓት ቀብሩ ድማ ሎሚ 5 ሰነ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ጥዕና ብመስዋእቲ ገዲም ኣባሉ ተጋዳላይ ግደይ ደስታ እምሃ ዝተሰምዖ ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብል ዝኸበርኩም ተኸታተልቲ ድሕሪ ሓጻር መሰጋገሪት ኣህጉራዊ ዜናታት ሩስያን ቡርኪና ፋሶን ኣብ ምምዕባል ወታደራውን ጸጥታውን ዝምድና ዘተኮረ ስምምዓት ከቲመን እቲ ስምምዓት ኣብ ዞባ ምዕራብ ኣፍሪካ ዑደት ዝፍጽም ዘሎ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሎሚ 5 ሰነ ምስ ፕሬዚደንት ኢብራሂም ትራኦረን ካልኦት ላዕለዎት ሰብ መዝን ቡርኪና ፋሶ ኣብ ዝገበሮ ርክብ እዩ ኣብቲ ኣብ ከተማ ዋጋዱጉ ዝተኻየደ ርክብ ሩስያ ነቲ ቡርኪና ፋሶ ኣንጻር ሽበራ እትገብሮ ቃልሲ ንምድንፋዕ ተወሳኺ ወታደራዊ ደገፍ ከም ትገብር ሓቢራ ኣብቲ ጋጣሚ ሚኒስተር ላቭሮቭ ዝለዓለ ሃገራዊ ናይ ክብሪ ሜዳልያ ተዋሂቡ እዚ ድማ መርኣያ ናይቲ ኣብ መንጎ ክልቴን ሃገራት ማዕቢሉ ዘሎ ዝምድና ምዃኑ ተገሊጹ ኣቐዲሙ ኣብ ሪፓብሊክ ጊኒን ሪፓብሊክ ኮንጎን ተመሳሳሊ ዑደት ዘካየደ ሚኒስተር ላቭሮቭ ዑደቱን ኣብ ጫድ ከም ዝቕጽል ተፈሊጡሎ ኩሉ መድያዊ ዝምድና ሩስያን ሃገራት ኣፍሪካን እናደንፈዐ ይመጽእ ከም ዘሎ ጸብጸባት የረዱ ፕሬዚደንት ሰሜን ኮርያ ኪም ጆን ኡን ሃገሩ ኣብ ምምዕባል ዘመናዊ ኣጽዋር ብዝለዓለ ዓቕሚ ክሰርሕ ብ4 ሰነ ኣዚዙ ኣብ ትካላት መፍረ ኣጽዋር ሃገሩ ዑደት ዝገበረ ፕሬዚደንት ኡን ታክቲካዊ ሚሳይላትን ዝተራቐቐ ስርዓተ መከላኸሊ ሚሳይላትን ዝርከቡ ኣጽዋር ብብዝሒ ክፈሪ ትእዛዝ ሂቡሎ እዚ ሓድሽ ትእዛዝ ኣሜሪካን ደቡብ ኮርያን ዘካይድኦ ሓበራዊ ወታደራዊ ልምምድ ወሲኹ ኣብ ዘለወሉ እዋን ብምሕላፉ ነተን ሃገራት መጠንቀቕታ ምዃንዮም ወታደራዊ ተንተንቲ ዝገልጹ ሰሜን ኮርያ ግዳማዊ ጸጥታዊ ስጋት ንምምካት ኣብ ዝለዓለ ወታደራዊ ተጠንቀቕ ክትጸንሕ ከም ዝግባእ እዩ ፕሬዚደንት ኪም ጆን ኡን ደጊሙ ኣተሓሳሲቡ ዘሎ ሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ነቲ ፍኸም ዝብል ዘሎ ቅልውላዊ ሓውሲ ደሴት ኮርያ ናብ ዳግማይ ውግእ ከየምርሖ ሓያሎ ወገናት ስጋቶም ክገልጹ ጸኒሖም ኣለዉ ሰሜንን ደቡብ ኮርያን ኣብ 1950ታት ኣብ ወታደራዊ ረጽሚ ኣትየን ምንባርን ጸብጸባት ይጠቕሱ ኣብ መወዳእታ ኣዋርሕ 2024 መጠን ዓለማዊ ቁጠባዊ ዝቕባበ ኣስታት 10 ሚእታዊት ክበጽሕ ከም ዝኽእል ኣህጉራዊ ማዕከን ገንዘብ ኣብ ዝቕንያት እዚ ኣብ ዘውፅኦ ጸብጻብ ኣሚቱ
እተአሃዝ ኣብዚ እዋን እዚ ናብ ልዕሊ 8.5 ሚእታዊት ዓሪጉ ከም ዘሎ ዝተቐሰት ማዕከን ኣብ ቁጠባዊ ዕቤት ዓለም ኣሉታዊ ሳዕቤናት የኸትል ምህላው ኣረድዩ ቁጠባ ዓለም ኣብዚ ዓመት እዚ መጠናዊ ዕቤት ከመዝግብ ከም ዝኽእል ኣህጉራዊ ማዕከን ገንዘብ ኣቐዲሙ ኣሚቱ ምንባሩ ዝዝከር እዩ ይኹን እምበር ኣብ ዝተፈላለያ ሃገራት ብዝኽሰት ዘሎ ጸጥታዊ ዘይምርግጋእን ክሊማዊ ነውፅን እቲ ግምታት ክሰምር ዝኽእል ከም ደይመስል እቲ ማዕከን ገሊጹ ቁጠባ ዓለም ብፍላይ ኣብ ዝሓለፈ 5 ዓመታት ዝጥቀስ ዕቤት ከመዝግብ ከም ዘይጸንሐ ዝፍለጥ ኮይኑ ኩናት ዩክሬን ካብ ቀንዲ ጠንቅታት ናይቲ ሳዕቤን ምዃኑ ተንተንቲ ይጠቕሱ ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ካብ ትማሊ 4 ሰነ ዒግታ ትክን ዝመኻኻ ኣኻውሕን ክተፍእ ብምጅማሩ ነበርቲ ናይቲ ከባቢ ናብ ውሑስ ቦታ ክጉዕዙ ትእዛዝ ተመሓላሊፉ እቲ ነጥዊ ዝተፈኦ ጽዑቕ ዒግታ ትኪ ኣብ መጓዓዝያ ኣየርን ምድርን ምስንኻላት ከም ዝፈጠረ እዩ ዝቃላሕ ዘሎ እቲ እምባ ክነቱግ ናይ ፈለማ ከም ዘይኮነ ዝጠቐሱ ጸብጻባት እዚ ተደጋጋሚ ተርእዮ ሓደጋታት ምንቅጥቃጥ ምድሪ ከየስዕብ ክኢላታት ስነ ምድሪ ክትስጋእቶም ይገልጹ ኣለዉ እምባ ኤትና ኣብ ኣህጉር ኤውሮጳ ካብ ዘለዉ እሳተ ጎመራዊ እምባታት እቲ ዝጠንተወን ዝነጠፈን ምዃኑ ይጥቀስ ወታደራዊ ዓቕሚ ሩስያ ልዕሊ ግምት ኪዳን ሰሜን ኣትላንቲክ ኔቶ ኮይኑ ከም ተረኽበ ጸሓፍቲ ኪዳን ጀንስ ስቶልተንበርግ ተኣሚኑ መጠንን ዓይነትን ኣጽዋር ሩስያ ብፍላይ ድሕሪ ምውላዕ ኩናት ዩክሬን ካብ ጠቕላላ ናይ ኔቶ ፍርያት ብልዕሊ 3 ዕጽፊ ከም ዝዘየደ እዩ ስቶልተንበርግ ብ4 ሰነ ኣብ ዝሃቦ መግለፂ ፍሊጡ ኣባል ሃገራት ኔቶ ብመጠን ፍርያት ኣጽዋር ምስ ሩስያ ብምንጽጻር ድሒረን ምህላዋን ብምጥቃስ ድማ ነቲ ኢንዱስትሪ ንምምዕባል ምትሕግጋዘን ከሕይላ ጸዊዑ በኣሜሪካ ዝምራሕ ኔቶ ሩስያ ብቐሊሉ ክትሰዓር ከም ትኽእል ብምእማት ቅድሚ 2 ዓመታት ኩናት ዩክሬን ብኢደ ዙር ከም ዘበገሰ ይፍለጥ ይኹን እምበር እቲ ወታደራዊ ስጉምቲ ኣብ ልዕሊ እቲ ኪዳን ከቢድ ቁጠባዊ ስምብራት ይገድፍ ከም ዘሎ ከም ሳዕቤኑ ብርክት ዝበላ ኣባላቱ ንዩክሬን ዝገብርኦ ወታደራዊ ደገፍ ከቋርጾ ከም ዝኽእላ ይምታ ምህላዋን ይጥቀስ ኔቶ ነቲ ኩናት ናብ ረብሑ ንምቕያር $100 ቢልዮን ዝዋግኡ ወታደራዊ ደገፍ ናብ ዩክሬን ክልእኽ ምጽንሑ ይፍለጥ ኣባላት ቁጠባዊ ውድብ ብሪክስ ኮኻና ናይ ዝሓታ ሃገራት ቁፅሪ እናወሰኸ ይመጽእ ከም ዘሎ ተገሊጹ እዚ ዝተሓበረ ኣባል ኪዳን ሰሜን ኣትላንቲክ ኔቶ ዝኾነ ቱርኪ ናብቲ ውድብ ንምጽምባር ዝኽእል ወግዓዊ ሕቶ ከም ተቐርብ ድሕሪ ምግላጻ እዩ ሚኒስትሪ ጉዳያት ወጻኢ ቱርኪ ሃገሩ ነቲ ሕቶ ኣብ ዝመጽእ ዋዕላ ናይቲ ውድብ ከተቕርቦ ምዃኑ ሓቢሩ ኣሎ ነቲ ተበግሶ ዝመጎሰት ሩስያ እውን እቲ ጠለብ ኣብቲ ዋዕላ ካብ ቀንዲ ኣጀንዳ ከም ዝኸውን ኣፍሊጣ ኣላ ታይላንድ ናብቲ ወታዊ ጽልዋ ዝገብር ዘሎ ውድብ ንምጽምባር ሕቶ ከም ተቕርብ ኣብ ዝሓለፈ ቀረባ መዓልትታት ምግላጻ ዝዝከር እዩ ንብራዚል ሩስያ ህንዲ ህዝባዊት ሪፓብሊክ ቻይናን ደቡብ ኣፍሪካን ሒዙ ኣብ 2009 ዝተበገሰ ውድብ ብሪክስ ኣብ ፈለማ 2024 ንስዑድያ ግብፂ ኢትዮጵያ ኢራንን ሕብራት ኢማራት ዓረብን ብኣባልነት ከም ዘመዝገበ ይዝከር 3.5 ቢልዮን ካብ ህዝቢ ዓለም ዝሓቁፍ ቁጠባዊ ውድብ ብሪክስ 30 ሚታዊት ካብ ቁጠባ ዓለምን 40 ሚታዊት ዓለማዊ ፍርያት ነዳድን ይሽፍን ዝኸበርኩም ተኸታተልቲ ዜና ንምፍጻም ሃርሳቱ ፕሬዚደንት ኢሳያስ ተሳተፎ ቀዳማይ ዋዕላ መራሕቲ ደቡብ ኮርያን ኣፍሪካን ኣብ ከተማ ኢሊሳን ተኻይዱ ቤት ትምህርቲ ሕርሻን ቴክኒክን ሓጋዝ ናይ 2 ዓመት ትምህርቲ ዝተኸታተሉ 118 ተማሃሮ ኣመሪቓ ኣብ ዓዲ ሰልዳይት ንዞባ ድባርዋ ኣገልግሎት ጽሩይ ማይ ዝህብ ፕሮጀክት ብ2 ሰነ ተመሪቑ ሩስያን ቡርኪና ፋሶን ኣብ ምምዕባል ወተሃደራውን ጸጥታውን ዝምድና ዘተኮረ ስምምዓት ከቲመን ፕሬዚደንት ሰሜን ኮርያ ሃገሩ ኣብ ምምዕባል ዘመናዊ ኣጽዋር ብዝለዓለ ዓቕሚ ክሰርሕ ኣዚዙ ኣብ መወዳእታ 2024 መጠን ዓለማዊ ቁጠባዊ ዝቕባበ 10 ሚታዊት ክበጽሕ ከም ዝኽእል ተኣሚቱ ዝኸበርኩም ተኸታተልቲ ዜናታት ዝተረፉ መደባትና ሰላም